እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ብሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ ሬድዮ መድረኽ መደብ መንእሰያት፣ ከመይ ቀኒኹም? ሎሚ 26 መካቢት 2015 ዝተፈላለየ መደባት ሒዝናልኩም መጺና ኣለና። ንሎሚ ካብ ሳሙኤል ገብረ ህይወት ሓቢርና ንመክት ዝብል ጽሑፍ ነዚ ህሉው ኩነታት ዝድህስስ ከቕርበልና እዩ። ካብኡ ቀጺልና ድማ ምስ ኣቶ ረድኢ ዓይቡን ኖኤል መድሃኔን ዝገበርናዮ ዕላል ከነቕርበልኩም ኢና። ከምኡ እውን ኤዲ ተስፋይ ምሳና ኣሎ። ሰናይ ምክትታል። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ከም ንናጽነት ንድሕነት ሃገር ብሓባር ንመክት። ህሉው ኩነታት ሃገርና ኣብ ተኣፋፊ ኩነታት በጺሑ፣ እዚ ምልካዊ ስርዓት ንሃገርና ሒዝዋ ይርመስ ከም ዘሎ ንኹሉ ዜጋ ብሩህ ኮይኑ ኣሎ። ደጊም እዚ መጀመርታ ሰኣና ካእሉኡን ዓቕሙን ህዝብን ሃገርን ዝብድል ዘሎ ዝመስለና ዝነበረ ስርዓት፣ ሎሚ ብመደብን ፍላጥን ህዝቢ ይብትንን ሃገር ይርምስን ምህላው ብተግባራቱ ተቓሊዑ እዩ። ኩሉ ደላይ ፍትሕን ሰላምን ዜጋ ኤርትራ ሃገሩ ተረኽሚሻ ቅድሚ ምውዳቓ፣ እንተስ ልቢ ብዘዕበዩ ምስቲ ስርዓት ዝሰርሑ ዘለዉ ሰብ ሕልና ደቃ፣ እንተስ ኣብ ስደት ኣንጻር ዝምልካዊ ስርዓት ብጋህዲ ተወዲቦም ብዝቃለሱ ዘለዉ ዜጋታታ ድሕነት ክትረክብ ሃንቀው ዘይበለ ዜጋ የሎን። እቲ ሃንቀውታን ድሌትን እኹል ግብርን ስራሕን ስለ ዘይተጸንበሮ፣ እቲ ዝርከቡ ብውሽጢ ይኹን ብግዳም ዝተፈተነ ኸዓ ሃዋፍን ሕጽረትን ስለ ዝበዝሖ ዛጊት ኣይተዓወተን። ስለ ዝኾነ ኤርትራና ኣብዚ እዋን እዚ ኣብ ታሪኽ ምስ ዝፈሸለ ሃገራት ክትጽብጸብ ኣብ ገምገም ምህላዋ ናይ ብሓቂ ዘሕዝን ጉዳይ እዩ። ኣብ ኤርትራና ድሮ ሓደ ስርዓት ወይ መንግስቲ ክርኽሞሽ እንከሎ ዝገሃዱ ምልክታት ከም ሕጽረትን ስእነትን መሰረታውያን ጠለባት ከም ማይን ኤሌክትሪክን ከምኡውን ጋዝን ነዳድን መጠኑ ዝሓለፈ ብልሽውናን ግዕዘይን ዜጋታት ብዘይ ፍትሒ ምእሳርን ምስዋርን ምርካስን ምዝራግን ባህላዊ ክብርታት ህዝቢ፣ ርግጸት ልዕልና ሕጊ፣ ግህሰት ፍትሕን ፍርዳዊ ትካላትን፣ ስማዊ ምግልባጥ ሓለፍትን ምድስካልን፣ ምግባትን ምብታንን ንብረት ህዝብን ሃገርን፣ ምኽታብን ምውፋርን ልዕሊ ዓቐን ሰለይትን መባጻጻሕትን፣ ምብታኽ ስራሕ ትካላት መንግስቲ፣ ዕንደራን ዕብለላን መራሕቲ ሰራዊት፣ ብዝሒ ልዕልን ትሕትን መሬት ኣብያተ ማእሰርቲ፣ መጠን ኣልቦ ስደትን ፍልሰትን ዜጋታት፣ ብፍላይ ከኣ ናይ መንእሰያት፣ ከምኡ እውን ካልእ ብዙሕ ጸብጺብካ ዘይውዳእ ምልክታት፣ ምልክታት ውድቀት ክረኣዩ ጀሚሮም ምህላዎም ብሓዘን እንምስክሮ ጉዳይ ኮይኑ ኣሎ። ስለዚ ክቡራት ኣሕዋት ኣሓት፣ ክቡራት ደቂ ሃገር፣ ደቂ መሬት፣ ህዝብን ሃገርን ኣብ ኣዝዩ ዘሰክፍ ኩነታት ወዲቖም ካብ ሃለዉ፣ ንሕና ከም ዜጋታት ከምቲ ትማል ናጽነት ንምርግጋጽ ሎሚ ዘይከተተ ብደው ከም ዝሞተ ኢልና እጃምና በርኪትና ንሃገር ካብ ምግዛእቲ ሓራ ዝገበርና፣ ሎሚ ኸኣ ነቲ ናይ ትማል ጭርሖ ሐዲስና መብጽዓን ሕድርን ናይቶም ሃገር ዘረከቡና ክቡራት ሰማእታት ክነተግብርን ሃገርናን ህዝብናን ካብ ውድቀት ከነድሕን ሓላፍነት ክንስከም ንሕተት ኣለና። ኣብዚ እዋንዚ ሕልና ዘለዎ ዘበለ ሃገራዊ ደቂሱ ከም ዘይሓድር ፍሉጥ እዩ። እትረፍቶም ካብዛ ካብ ኣፍና ዘይነውድቓ ሃገረ ሰማእታት ዝተፈጠርና ዜጋታት ኤርትራ፣ ዋላ እውን ብቐረባን ብርሑቕን ዝፈልጡና ፈተውትን መቕርብን ኣዕሩኽን መሓዙትን ወሪዱና ኣብ ዘሎ ዘስካሕክሕ ኩነታት ዘይጭነቕን ዘየስተንትንን የሎን። ፖለቲካዊ ኩነታት ኤርትራ ካብ ዕለት ናብ ዕለት ኣንቆልቂሉ እናናሃለ፣ ስርዓት ኢሳያስ ምስክርነት ዕይኡ ዘረጋግጻሉ ዞባውያን ውድባት ውድብ ሕቡራት ሃገራት፣ መንግስቲ ባዕሉ ብዘቕረበለን ጸብጻብ፣ ሸቶታት ሚሌንዩም ኣብ ምውቃዕ ሰጒሙ ኣሎ ስለ ዝበልኦ፣ ሞት ዕሸላትን ኣዴታትን ኣጉዲለን እናበለ፣ ኩነታት ሃገርና ካብ ማዕዶን ብወረቐትን ዘቕርበሎም ወገናት ስለ ዘመጎሶ ጥራሕ፣ ህዝብና ብሕጽረት ጥዕናዊ ኣገልግሎትን ስእነትን ሕጽረትን ብቑዕ መድሃኒት እናተጨነቐ፣ ገና ብስቓይ ህዝቢ የሽካዕልል ኣሎ። ኣብዚ እዋንዚ ሕብረተሰብና ቁጠብኡ ነጺፉ፣ ካብ ድኳናት ሕድሪ ብመቑነን ሓንቲ ባኒ ንሓደ ሰብ ንቑርሲ ክወስድ፣ ብለይቲ ሪጋ ተሰሪዑ እናሓደረ፣ ሓንቲ ጀሪካን ማይ ከዕሉ ደድሕሪ ቦጣት ማይ ክጓየን እናወዓለ፣ ኣብ ሪጋ ላምባን ፈሓምን ምድሪ እናዓረቦ፣ ብኹለንትንኡ ኣብ ዝተሓተ ደረጃ መነባብሮ ወዲቑ፣ ደቁ ክዕንገል ተጨኒቑ እንከሎ፣ ደጊም ብኽልተ እግርና ረጊጽና ንዝላ ተቐሪብና ኣለና ብምባል ኣብ ልዕሊ ሰብኣዊ ንቕሓት ህዝብና የሽካዕልል ኣሎ። ስለዚ ዝኸበርኩም ኣሕዋት ኣሓት፣ ፍቱዋት ደቂ ሃገር ኣሕዋት፣ ህሉው ኩነታት ሃገርናን ህዝብናን ዘዛኒ ዘይከነሱ፣ ንሕና ኣብ ውሽጥን ግዳምን እንርከብ ደለይቲ ለውጥን ፍትሕን ደቁ፣ ማዕረ ህጹጽነት ጉዳይና ኣይሰጉምናን ዘለና እሞ፣ ሓደራ ንበራበሮ። ህዝብና ኣብ እዋን መግዛእቲ ተገፊዑን ተወጺዑን እዩ እሞ፣ ወጽዓን በደልን መግዛእቲ ደቁን መንግስቲ ኣሕዋቱን ግን መሪር እዩ። እቲ ናይ ትማል ወጽዓ እንተመረረን ተዓርዓረን ናይ ገዛእትን መለኽትን ብምዃኑ ከም ቅቡል እዩ ዝቑጸር። ህዝቢ ኣብ ትሕቲ ጽላል ባንዴራኡን መንግስቲ ደቁን ክርገጽን ክግፋዕን እንከሎ ግን መሪር እዩ። እሞ ኸኣ ብኸቢድ መስዋእትን ቃልስን ሃገሩ ዝሓረረ ህዝቢ፣ ንናጽነት ተቓሊሰልካ እየ ብዝብል ካብ ኣብራኹ ብዝወጸ ውድብ ኣብ ልዕሊ ህዝቡ ሓሻ ሓሻ ክብል እንከሎ መዓንጣኻ እዩ ዘሕርሮ። ሃገርና ኣብ ጽባሕ ልደታን ናጽነታን ካልእ ነይሩ ሕልማን ባህጋን። ኩሉ ሰብኣዊ ዓቕሚ ሃገር ብትምህርትን ፍልጠትን ዓጢቑ፣ ብሳይንስን ቴክኖሎጂን ተራቒቑ፣ ምዕቡልን ተወዳዳርን ስርዓተ ትምህርቲ ሃኒጹ ሃገር ከበራብር እዩ ነይሩ ባህጋን ራእያን። ግን እዚ ሕጂ ምልኪ ሰሪቱ ዘሎ ስርዓተ ኢሳያስ ንሃገርና ወላድ መኻን ገይሩ መንእሰያታ ፈቐድኡ ከም ዝስደዱን ከም ዝብተኑን ይገብሮም ኣሎ። ስለዚ ከኣ ኢና ንሕና ደለይቲ ድሕነት ደቂ እዛ ሃገር ከምቲ ትማል ኣብ ናጽነት ሎሚ ዘይከተተ ብደው ከም ዝሞተ ኢልና ብሕቡር ድምጽን ቅልጽምን ሃገርና ናጻ ዘውጻና፣ ሕጂ እውን ነቲ ጭርሖቲ ብምድጋም ሃገርናን ህዝብናን ካብ ውድቀት ከነድሕን እጅገና ክንስብስብ ንሕተት ኣለና። ስርዓት ኢሳያስ ነቲ ባዕሉ ብዘቕረቦ ጸብጻብ ምንካይ ሞት ዕሸላትን ኣዴታትን ዞባዊ ውድባት ሕቡራት ሃገራት መስኪሩለይ እናበለ ከቀናጅዎ ዝፍትን ንጥፈታት ከዳምቑሉን ክምስክሩሉን ብምሕሳብ፣ ድሕሪ ልዕሊ 10 ዓመታት እገዳ ንማዕከን ዜና ቢቢሲ ኣብ ኤርትራ ኣትዩ ጸብጻቡ ከቕርብ ኣፍቂዱሉ ነይሩ። ግን እቲ ስርዓት ብኹለንትንኡ ምሒር ስለ ዝተቐልዐ፣ ሕፍረቱን ውድቀቱን ዝኽውል ዝኾነ ይኹን ጉልባብን መቆናጀውን እንተተገብረ፣ ሓበልኡ ክኽውል ኣይተኻእለን። ብዛዕባ እዚ ብዝምልከት፣ እታ ናብ ኤርትራ ኣትያ ጸብጻባ ከተቕርብ ዝተፈቕደላ ጋዜጠኛ ቢቢሲ ያልዳ ሓኪም ምስ ድምፂ ኣሜሪካ ንዝገበረቶ ዝርርብ መቓለ ኤርትራ.org ዝተባህለ መርበብ ሓበሬታ ደለይቲ ፍትሒ ብ20 መጋቢት ኣብ ድሕረ ገጻቱ ንዘስፈሮ ዝስዕብ ተመክሮ ሓቢርና ንከታተል። ኣብ ዝሓለፈ ወርሒ ለካቲት 2015 ሓደ ጉጅለ ዜና BBC ኣብ ኤርትራ ክኣቱ ተፈቒዱሉ ኣትዩ ነይሩ። ኣነን መሳርሕተይን ድማ ብሓቂ ትካል ዜና BBC ኣብ ኤርትራ ክኣቱ ምኽኣሉ ኣድኒቕናዮ። ምኽንያቱ እዚ ትካል ቅድሚ 10 ዓመት ኣቢሉ ካብቲ ሃገር ተገዲዱ ምስ ወፀ ኣብ ኤርትራ ኣትዩ ክነጥፍ ኣይከኣለን። እቲ ትካል ዜና ኣብ ኤርትራ ኣትዩ ዜናዊ ጸብጻባት ከካይድ ይሓትት ነይሩ። ግን ብተደጋጋሚ ኣይከውንን እዩ ዝብል መልሲ እዩ ዝወሃቦ ዝነበረ። ተመክሮኣ ብምቕጻል ጋዜጠኛ ሚስያል ሓኪም ኣብ ኤርትራ ኣቲና ክንጽብጽብ ፍቓድ ዝሓተትና ትካላት ዜና ብዙሓት ኢና ነርና። ኢራናዊ ፕሬስ TV፣ ፈረንሳዊ ትካል ፍራንስ ፕረስን ካልኦት ትካላት ዜናን ሓቲትና ነርና። ግን ንዓና ንBBC ተፈቒዱልና ንኤርትራ ኣቲና። ኣብ ኣስመራ ምስ ኣተና ብሰበ ስልጣን ናይቲ ሃገር ዝመርሕ ዘሎ እንኮ ሰልፊ ንስራሕናን ኣካይዳናን ብዝምልከት ንጹር መምርሒ ተዋሂቡና። ንሱ ኸዓ ብዘይካ ኣብ ጥዕናዊ መዳይ ኩነታት ሕርሲ ኣዴታት ዕሸላትን ኣብ ማሕበረ ፖለቲካውን ቁጠባውን ኩነታት ኣመልኪትና ዜናዊ ጸብጻብ ከነቕርብ ከም ዘይፍቀደና እዩ ተሓቢሩና። እቲ ከምዚ ዝበለ መምርሒ ንዓና ከም ትካል ዜና BBC ዓቢ ጽፍዒት እዩ ነይሩ። ግን ብኡ ኮሪና ስራሕና ክንገድፍ ኣይደለናን ትብል ጋዜጠኛ ያልዳ ሓኪም። ቀጺላ ኸዓ ስለዚ በቲ ዝተዋህበና መምርሕን ዝተፈቕደልና ዶብን ስራሕና ክንጅምር ወሰንና። ኣብዚ ርዱእ ክኸውን ዘለዎ ኣብ ስርዓት በይንኻ ተንቀሳቒስካ ዘምጽኣካ ክትገብር ዘይፍቀድ ምዃኑ እዩ። ሲቪል ዝተኸድኑ ኣባላት ጸጥታ ክስንዩኻ ይምደቡ። ንዓና እውን ከምኡ ይጋጥመና። ሲቪል ዝተኸድኑ ግን ከዓ ዕጥቂ ዘለዎም ኣባላት ጸጥታ ኩነታትና ክከታተሉ ይስንዩና ነይሮም። ብዝኾነ ካብ ኣስመራ ወፂእና ንከተማ ምጽዋዕ ክንበጽሕ እውን ስለ ዝተፈቕደልና ንባጽዕ ተበጊስና። ኣብዚ ዝተገንዘብክዎ ዝገርም ነገር እንተነይሩ ናብ ምጽዋዕ ኣብ ክንዲ በቲ ብዙሕ ሰብ ዝመላለሰሉ ጽርግያ ንኸይድ ብኻልእ ብዙሕ ሰብ ዘይከደሉ መስመር ክንከይድ ተነጊሩና። ማለት ኣብ ክንዲ በቲ ንቡር መገዲ ብቐጥታ ንምብራቕ ገጽና ንጓዓዝ ንሰሜን ገጽና ንምርሕ እሞ ድሓር ንሰሜናዊ ምብራቕ ንጥምዘዝ። በዚ ኣቢልና ኸዓ ነቲ ኣጻድፍ ወዲእና ናብ ጋሕቴላይ እትበሃል ዓዲ ኣቲና። ኣዝዩ ብዙሕ ኮለል ዝበዝሖ ጉዕዞ እዩ ትብል እታ ጋዜጠኛ። ተመክሮኣ ብምቕጻል ኣብዚ ከነዕርፍ ኢልና ኣብራኽና ምስ ሰበርና እቶም ኣሰነይትና እውን ካባና ፍልይ ኢሎም ኣዕረፉ። ብሓቂ ካባና ፍልይ ምባሎም ኣይጸላእናዮምን። ናብቶም ኣቐዲሞም ብዙሕ ጠራሙዝ ቢራ ሰትዮም ዝነበሩ ሰለስተ መንእሰያት ቀሪብና ምስኦም ኮፍ በልና። ንመእተዊ ዕላል ክኾነና ነቶም ድሮ ብዙሕ ጠራሙዝ ቢራ ሰትዮም ዝነበሩ መንእሰያት እንታይ ደኣ ቀትሪ ምድሪ ክንድዚ መስተ ክንብል ተወኪስናዮም። ንሳቶም ከዓ ዋ እንታይ እሞ ክንገብር ብስጭትና ብኸምዚ ወዲ ከምዚ እናጠበርና ኢና ግዜና ነሕልፎ። ሓሳብና ካብዚ ሃገር ምውፃእ እዩ። ካብኡ ከዓ ዕድልና ንርኢ። ኣብዚ እሞ ኣይንበርን እዩ ኢሎምና። ዕላልና ብጽቡቕ ስለ ዝጀመረ ከነስፍሖ ድሌት ነይሩና። ግን እቶም ኣሰነይቲ ተባሂሎም ዝተመደቡልና መጺኦም ያላ ተበገሱ ስለ ዝበሉና ዕላልና ኣይቀጸልና። ኣቋሪጽና ናብ ምጽዋዕ ተበጊስና። ኣብ ምጽዋዕ ምስ ኣተና እውን ብቐጥታ ተቐቢሎም ናብ ሓደ ትካል ጥዕና እዮም ወሲዶምና። ምስ ሓደ ብርሃነ እዩ ስመይ ኢሉ ዝተላለየና ሰብ ድማ ኣራኺቦምና። ሓኪም ድዩ ካድር ወይስ ክልቲኡ ኣይፈለጥናዮን። እዚ ሰብዚ ብዛዕባ ፖለቲካዊ፣ ኢኮኖሚያዊ፣ ማሕበራዊ ጉዳይ መንእሰያት ወዘተ ሕቶታት ክነዕልል ዕድል ክህበና ኣይደለየን። ኣብ መወዳእታ ዘረብኡ ግን ካብ ሓቂ ምህዳም ይመስል ሮማ እኮ ብሓደ ረፋድ ኣይተሃንጸትን ኢሉና ብምባል ተመክሮኣ ገሊጻ ኣላ። ስርዓተ ኢሳያስ ነቲ ኣቐዲመን ዞባውያን ትካላት ውድብ ሕቡራት ሃገራት ኤርትራ ንሸቶታት ሚልዮን መዐዊታ ክብላ ንዝሃባሉ ምስክርነት ከድምቕን በቲ ብሳልሳይ ናጻ ኣካል ዘይተረጋገጸ ግን ምስክርነት ዞባዊ ትካላት ንዝተዋህቦ ጉዳይ ምኽንሻብ ደቂ ኣንስትዮ፣ ምንከይ ዝርግሐ HIV ኤድስ፣ ምውጋድ ሞት ኣዴታትን ዕሸላትን ዝኣመሰለ ነገራት ንኸዳምቕን ከጸባብቕን እዩ ንBBC ፍቓድ ሂብዎ። ንዝኾነ ይኹን ካልእ ዓውዲ ከይትንክፉ ብምኽልካል ከዓ ኣብታ ንዓይ ትጠቕመኒ እያ ዝበላ ጉዳይ ጥዕና ሪፖርት ከቕርቡ ብጽኑዕ ጸጥታዊ ቁጽጽር ከንቀሳቕሶም ዝቐነየ ጋዜጠኛታት ቢቢሲ ኣብ ኤርትራ ሕብሪ ምልኪ ገና ድሙቕ ምዃኑ ንዓለም ገሊጾምላ። ብዘይ ኣወላውል መገዲ ገና ኤርትራ ብምልካዊ ስርዓት ትጭፍለቕን ትርገጽን ምህላዋ ቃላቶም ስእሎምን ይሕብሩ። ስለዚ ኸኣ ኢና ንሕና ዜጋታት ኤርትራ ነዚ ድሮ ዕርቃኑ ተቐሊዑ ዘሎ ጨካን ምልካዊ ስርዓት መኪትና ህዝብናን ሃገርናን ካብ ጸገም ሓራ ክንውጽእ ሓላፍነት ክንስከም ዘለና። ኣብቲ ያልዳ ሓኪም ዘቕረበቶ ጸብጻብ ንቡር ወርሓዊ ደሞዝ ዘይክፈሎም ኣብ ጉድብ ዕስክርና ዝተጸምዱ መንእሰያት ኤርትራ ኣባይቲ እናሰርሑ ረኺባ ኣዘራሪባቶምስ ብዘይ ዝኾነ ይኹን ክፍሊት ኣብያተ ጽጉማት ኣብ ምህናጽ ከም ዝዋፈሩ ሓቢሮምዋ ነይሮም። ኣይሰሙን ኣይሳልስቲ ከም ዝበሃል ግን ስርዓት ኢሳያስ ቅድሚ እቲ እዋንን ድሕሪኡን ኣብ መላእ ሃገር ዝበዝሐ እኳ ኣብ ኣስመራ ኣብ ዞባ ማእከል ኣብ ጸሎት፣ ኣብ ቀሓውታ፣ ኣብ ቤት መኻ፣ ዓዲ ኣቤቶን ዓዲ ቀይሕን ኣባይቲ ዜጋታት ምፍራስ ስርሐ ኢሉ ተታሒዝዎ ኣሎ። ኣብ ከተማ ዓዲ ቀይሕ ንኣብነት ኣባይቲ ህዝቢ ንኸይፈርስ ዝተቃወሙ ተምሃሮ ብጥይት ከም ዝቐተለን ዘቑሰለን እውን ማዕከናት ዜና ደለይቲ ለውጥን ፍትሕን ተቓሊሑን ተቓሊዑን እዩ። ኣብዚ ናይ ሎሚ ዛዕባ ብዝርዝር እኳ ክንትንክፎ እንተዘይኮንና ሓደ ቀሊል ሕቶ ግን ክንሓትት ንኽእል ኢና። መንግስቲ እዚ ኩሉ ኣባይቲ ክሳብ ዝህነጽን ዝዛዘምን ኣበይ ነይሩ? ዜጋታት ብዘይግቡእን ፍቓድን ኣባይቲ ክሃንጹ ፈቲኖም እንተኾይኖም ከ ስለምንታይ እቲ ገዛ ክስረት እንከሎ ደው ዘየበሎ? ተቖጻጸርቲ ምምሕዳር ከተማ ሜቹቢ ኣበይ ነይሮም? ስለምንታይ ኣብ እዋኑ ግቡእ ስርሖም ዘይሰርሑ? ወዘተ ወዘተ ዝብል ሕቶታት ክሕተት ይኽእል እዩ ስርዓት። ግን እቲ ዝኽልክልን ዘፍቅድን ሓደ ውልቀ ሰብ ሓደ ኢሳያስ ጥራይ ብምዃኑ እዚ ሰብኣይ እዚ ኸኣ ብኹለንትንኡ ምስ ዜጋታት ሃገር ኣብ ቂምን ህልኽን ኣትዩ ሕብረተሰብ ኣብ ምድካይን ምርኽዳኽን ኣብ ምብታንን ምፍላስን ተጸሚዱ ብፍላጥ ህዝብን ሃገርን ይዕኑ ኣሎ። ስለዚ ኩላትና ውሽጥን ግዳምን እንርከብ ደለይቲ ፍትሕን ለውጥን ዜጋታት ኣብ ዝተፈላለየ ጽፍሕታት ስርዓት እትርከቡ ሰብ ሕልና ሃገራውያንን ሎሚ ሃገርናን ህዝብናን ንምድሓን ክስራሕ ዝግብኦ ነገር እንተዘይሰሪሕና ጽባሕ ንግሆ ሃገር ነይራትና ናብ ምባል ከይንወድቕ ብዕምቆት ክንሓስብን እቲ እንኽእሎ ክንገብርን ንሕተት ኣለና። ኣብዚ እዋን ሃገርና ኤርትራ ዝተረፋ የብላን። ህዝብና ሰብኣዊ ክብሩ ተጋሂሱ መሰሉን ሓርነቱን ተነፊጉ በዓል ኒሕን ንያትን ወገኑ ከድሕኖን ክጣበቐሉን ይጽበ ኣሎ። ሎሚ እውን ከም ትማል ወትሩ ኣብ ሰብ ኒሕን ንያትን ደቁን ደቂ ላሕሙን እዩ ትጽቢቱ ህዝብና። እዚ ስርዓት እዚ ምክልኻል ሃገር ረሚሱን ኣፍሪሱን ብኹሉ ሙሉ ንሃገርና ኣብ ሓደጋ ኣውዲቕዋ ከም ዘሎ ተገንዚብና ንጽባሕ ዘየጣዓስ ስራሕ ክንሰርሕ ብሕጂ ንሕተት ኣለና። ከምቲ መራሕቲ ሃይማኖትና ሓውኻ ቤሎ ብምባል ደሃይ ውጹዓት ኣሕዋትና ክንገብር ዝተማሕጸኑና፣ ደጊም ኣሕዋትና ኣበይ ኣለዉ? ህዝብና እንታይ ዝኣመሰለ መሪር ህይወት ይሕልፍ ኣሎ? ሃገርና ኣብ ከመይ ዝኣመሰለ ዘሕዝን ኩነታት ወዲቓ ትርከብ ኣላ? ብምባል ሕልናና ክንምርምር ሃገራዊ ግዴታ ኣለና። እቶም ኣብ ማሕበራትን ውድባትን ተጠርኒፍና እንቃለስ ዘለና ዜጋታት፣ ዋላ እውን ኣብ ሓደ ውድብን ማሕበርን ክንጥርነፍ እንተዘይከኣልና፣ በተሓሳስባን ኣረኣእያን ሰሚርና፣ እንተኸኣልና ሓቢርና፣ እንተዘይተኸኣለ ኸኣ ምስ ፍልልያትና ተኸባቢርና ክንሰርሕ ይግባእ። ካብኡ ዝተረፈ ኣብ ቅንጥብጣብ ጎጆታት ተመቓቒልና፣ ኣነ እየ ዝሓሽኩ፣ ኣነ እየ ዝነፋዕኩ፣ ኣነ እባ ዝለበምኩ እናተባሃሃልና ኣብ ዘየሎ ህላዌ ክንዕንትር ኣይምሕረልናን እዩ። ደጊም ኣብ ሓደ ጽላልን ሰንደቕን፣ ሰንደቕ ድሕነትን ሕውየትን ሃገር ዓሲልና፣ ሃገርና ንምድሓን ከም ናጽነት ንድሕነት ሃገር ብሓባር እጅገና ንሰብስብ። ሓቢርና ንበርክት። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ፣ ሎማዓንቲ ኣብ ምሳና መፂኦም ዘለዉ ኖኤል መድሃኔ and ረድኢ ዓይቡ እዮም። ብዛዕባ ዝህሉ ኩነታት ናይ ሃገርና ኣብ ውሽጥን ኣብ ደገን ንክድህስሱ ዓዲምናዮም ኣለና። ይቐኒየልና ኖኤል፣ ይቐኒየልና ረድኢ። Thank you, ፌሩስ። ተቐመጥቲ ለንደን፣ ቅድሚ ሕጂ ድማ ኣብ መደብና መፂኹም ስለ ዝነበርኩም ብዙሕ ምልላይ ኣይድልየኩም እዩ፣ ግን ብሓፂሩ ነቲ ሓድሽ ሰማዕትና ከዓኒ ብዛዕባ ነብስኹም ንእሽተይ ሓፃር ክትዛረቡ። ኦኬ፣ ፌሩስ፣ ይቐኒልና መጀመርያ ብዛዕባ እዚ ዝገበርክልና ዕድመ። ኖኤል መድሃኔ ይበሃል። ምቕማጠይ ዓዲ እንግሊዝ፣ ኣክቲቪስት ወይ ከዓ ሂማን ራይትስ ኣክቲቪስት፣ ተጣባቂ ሰብኣዊ መሰላት ኮይነ እዋሳእ ማለት እዩ። ከምኡ ካብ ጅምር ከዓ ነዊሕ ግዜ ኮይኑ ኣሎ። ኦኬ፣ ረድኢ? ሃይ ፌሩዝ፣ ይቐኒየልና። ረድኢ ዓይቡ ይበሃል፣ ዓዲ እንግሊዝ ይቕመጥ። ሕጂ ሜይቢ ብኖኤል ብኣኻ ክንጅምር። ኣብዚ ቀረባ ግዜ ንጀኔቫ ስዊትዘርላንድ ከድካ ነርካ ብምኽንያት ናይ ኮሚሽን ኦፍ ኢንኳይሪ። ምኽንያት እቲ ናይቲ ጉዕዞኻን ኮሚሽን ኦፍ ኢንኳይሪ ኣብ ናይ ኤርትራ ኣብዚ እዋን እዚ ኣበይ በፂሑ ኣሎ ቁሩብ ክትነግረና ብሓፂሩ። ኦኬ። ሕራይ። እሞ እዛ ኮሚሽን ኦፍ ኢንኳይሪ ወይ መርማሪት ኮሚሽን ከም መላለዪ ዝኸውን ዓሚ እንዲ ቆይሙ፣ ዓሚ ሰነ 2014 ብቤት ምኽሪ ሕቡራት መንግስታት፣ ማለት ሂማን ራይትስ ካውንስል፣ ቤት ምኽሪ ሰብኣዊ መሰላት ሕቡራት መንግስታት ቆይሙ። እቲ ዝቆመሉ ምኽንያት ከዓኒ እቲ ዝመፅእ ዘሎ ሓበሬታታት ብዛዕባ ሰብኣዊ ኩነታት፣ ሰብኣዊ መሰላት ኤሪትራ እንዳበዝሐን እንዳሰከፈን ስለ ዝኸደ፣ እሞ ሓደ ዘይሻራዊ ዝኾነ መርማሪ ኮሚሽን ኣውፂኻ እስኪ እንታይ ይኸውን ኣሎ ኣብቲ ዓዲ እቲ ይመርመር ዝብል ውሳኔ በፂሖም ማለት እዩ። እዚ ተወሳኺ ኣብ ልዕሊ እቲ ስፔሻል ራፖርተር ብዛዕባ እቲ ኩነታት ክትምርምር ተመዚዛ ዘላ ማለት እዩ። ሕጂ እቲ ናቱ ሓይልን ስራሕን ግፍሕ ይብል ካብቲ ስፔሻል ራፖርተር። ናቱ ዕብይ ዝበለ ባጀት እውን ዘለዎ፣ እቲ ስራሕቲ ጀሚሩ ማለት እዩ ዓሚ። ሕጂ ሓደ ኣርባዕተ ሓሙሽተ ወርሒ ክኸውን ግን ሓሊፉ ስርሖም ቅድሚ ምጅማሮም ማለት እዩ። እቲ ናቶም ዕድመ ወይ ማንዴት ንሓደ ዓመት ክነሱ ጁን እቲ ውሳኔ ጸዲቑ፣ ኖቨምበር እዮም እቶም ሰባት ተላልዮም ማለት እዩ። ወሲኖም። ስለዚ ክንደይ ግዜ ጠፊኡ እዩ ነይሩ። ስለዚ ቀልጢፎም ኣብ ስራሕ እዮም ኣትዮም ሽዕኡ ኖቨምበር ምስ ጀመሩ። ሕጂ ከምቲ ውሳኔ ወይ እቲ ሪዞሉሽን ዝብሎ መሰረት ከዓኒ ኣብ ማርች ዘሎ ናይ ኣኼባ፣ ምዱብ ኣኼባ ቤት ምኽሪ ሰብኣዊ መሰላት ሕቡራት መንግስታት ናይ ኣፋዊ ጸብጻብ ክህቡ ሓላፍነት ነይርዎም ማለት እዩ። ሕጂ ንሶም ከዓ ንዕኡ ነቲ ጸብጻብ እቲ ክህቡ ኣብቲ ቦታ ተረኺቦም ነይሮም ማለት እዩ። ጸብጻቦም ሂቦም። ሕጂ እቲ ጸብጻብ ምናልባት ሕፅር ኣቢለ እንተ ደኣ ክገልጾ ኮይነ፣ መጀመርያ ልዕሊ 400 ዝኾኑ ሰባት ኢንተርቪው ገይሮም፣ ከምኡ እውን 140 ዝኸውን ብፅሑፍ ናቶም ምስክርነት ዝሃቡ እውን ተቐቢሎም ማለት እዩ። ሕጂ ካብዚ ረኺቦሞ ዘለዉ ሓበሬታታት እቲ ገምጋማት ዝበፅሕዎ ወይ እንታይ ዓይነት ኣንፈት ንርኢ ኣለና ኣብ ዝበልዎ ሕቶ ተኸይድና እንታይ እዩ? ሓደ ኣብ ኤሪትራ ሲ ንፁር ዝኾነ ተመሳሳሊ ምግሃስ ሰብኣዊ መሰላት ከም ዘሎ በፂሖሞ ማለት እዩ። ካልኣይ፣ እቲ ኣይ ኩናት ኣይ ሰላም ዝብል ኣገላልፃ መንግስቲ ኤሪትራ ብሕጊ ሪኮግናይዝ ዘይኮነ ቃል ክነሱ ግን ከምኡ ኢልካ እናተጠቀምካ ብዙሕ ዓይነት ዝኾነ መሰረታዊ ነፃነታት ከም በዓል መሰል ሓሳብካ ምግላፅ፣ ምንቅስቃስ፣ ምእካብ፣ ኣምልኾ ወዘተ ተዓንቂፉ ከም ዘሎ፣ ኣብቲ ሃገር ልዑላውነት ሕጊ ዘይምህላው ኣብ ምርመራና በፂሕና ኣለና ኢሎም እዮም ገሊፆሞ ማለት እዩ። ከምኡ እውን ናይ ሃገራዊ ኣገልግሎት ኣድማሳውን ገደብ ዘይብሉን ምዃኑ፣ ብዙሓት ኤሪትራውያን ብዛዕባ ሃገሮም ተስፋ ከም ዘይብሎም፣ ብዛዕባ መፃኢ፣ ብዛዕባ ፊውቸር ናቶም ተስፋ ከም ዘይብሎም፣ ድሓር ብዘይ ፍርዲ ሱቕ ንምባል ወይ ንዝቃወም ሰብ ትም ከተብል ኢልካ ከዓ ብዘይ ፍርዲ ምእሳር፣ ምቕጥቃጥ፣ ኣሰቃቂ ዝኾነ ገባብ ምሓዝ፣ ከምኡ እውን ዝውቱር ምዃኑ እውን ኣብቲ ክልቲኦም በፂሖም ኣለዉ ማለት እዩ ኣብቲ ፀብፃቦም። ሕጂ ሲ ካብቲ ኣነ ብወገነይ ካብቲ ዝፀበናዮ ንላዕሊ እዮም ከይዶም። ግን ከዓ እንታይ ድዩ እቲ ሓደ ነገር፣ ንሕና እንታይ ከም ዘሎ ንፈልጥ ኢና። ሕጅስ እቲ ዓለም ከምዚ ንሕና ፈሊጥናዮ ዘለና ፍለጠልና እዩ ዘሎ እቲ ዘረባ እምበር ንዓና ከምዚ ኢሎም ሓድሽ ኣይኮነን። ምክንያቱስ ንፈልጦ ንሰምዖ ዘለና እዩ ኩሉ ግዜ። ግን ንሳቶም ኣብ ከምዚ ዝብል ውሳኔ ምብፅሖም ወይ ከምዚ ገምጋም ምብፅሖም ከዓ እቲ ዓለም ሲ ከምዚ ንሕና ፈሊጥናዮ ዘለና ክፈልጡ እኽእሎም ይኸውን ማለት እዩ። ኦኬ። እዚኣ ምበል። ኦኬ። ኣብ ተዘይተጋጌ ኣብ ከባቢ ጁን ጁላይ ከዓ እቲ ካልኣይ ሪፖርት ከቕርቡ እዮም፣ ብኡ ክድምድምዎ እዮም ተዘይተጋጌ፣ ሓቀይ? እወ፣ ሕጂ እቲ እዚ ብኣፋዊ ፀብፃብ እንዲ ነይሩ። ሕጂ ኣብ ጁን እቲ ፋይናል ፅሑፍ ፀብፃብ ክቐርብ እዩ ኣብ ቤት ምኽሪ ሰብኣዊ መሰላት። ድሓር መሊሹ ከዓ ኣብ ኦክቶበር ከዓኒ ኣብ ጀነራል ኣሰምብሊ እውን ክቐርብ እዩ ማለት እዩ። ኦኬ። እወ። የቐንየልና ኖኤል። ሕጂ ናብ ካልኣይቲ ሕቶይ ክቕፅል፣ ብረድኢ ክጅምር። ኣብቲ ናይ ኣብ ዝሓለፈ ቁሩብ ግዜታት ቢቢሲ ኤርትራ በፂሖም መፂኦም። ንመጀመርያ ግዜ ኣብ ዝሓለፈ 10 ዓመታት እያ እዚኣ ፍቓድ ረኺቦማ። ከምቲ ክንከታተሎ ዝፀናሕና ብዙሕ ርእይቶታት ኣሎ ካብ ብዙሓት ሰባት ብዛዕባ እቲ ዝወፀ ሪፖርት። ብኣኻ እንታይ ይመስለካ? ነቲ ዘሎ ኩነታት ኣብ ኤርትራ ኸ ኣንፀባሪቓቶ ዶ ትብል? የቐንየለይ ፌሩዝ። እታ ኣንቶይ ንዕብ ዝበላ ዘረባ ክልቃሕ እንተ ደኣ ኮይነ ካብ ዝተፀበኽዎ ንላዕሊ ነይሩ። እቲ ተገራጫዊ ዝረኸብዎ ሰባት እንድዒ ምናልባት እንታይ ዓይነት ትፅቢት ነይርዎም ወይ ከዓ ክፈልጥ ኣይክእልን እየ፣ ግን ኣነ ካብ ዝተፀበኽዎ ንላዕሊ ረኺበዮ። ናይ ብሓቂ ከዓ ምስቲ ዝነበሮም ናይ ብመንቀሳቐሲ ወይ ከዓ ብሓለውቲ እዮም ይኸዱ ነይሮም። ካብኡ ንላዕሊ ክገብርዎ ዝኽእሉ ኣይነበረን። ግን ናይ ብሓቂ ነቲ ኩነታት ኣብ ኤርትራ ዘሎ ዘንፀባርቕ ስእሊ ከም ዘቕረቡ እየ ኣነ ተገንዚበ ማለት እዩ። ናይ ብሓቂ ማለት ሲ 37 ሰብ ኣዛሪቦም፣ 37 ሰብ፣ ብ37ኦም እንተ ደኣ ክዛረቡና ፈሪሖም እንድሕር ኢሎም ሲ ኣብቲ ዓዲ ፍርሂ ከም ዘሎ፣ ሻቕሎት ከም ዘሎ የርእየካ። ኣብቲ ቪድዮ እንተኾነ እውን እዚ ኮንቴነራት ንጣል ክልኩል እዩ፣ ስእሊ የብሎምን፣ ፍቓድ የብልናን ኢሎም እንዳተዛረቡ እውን ኣውፂኦሞም ኣለዉ። ስለዚስ ንዓይ ፅቡቕ እዩ ነይሩ እየ ዝብል። ምክንያቱ እቲ መዓልታዊ ናብራ ናይ ኤርትራውያን ዘንፀባረቐ ኮይኑ ተሰሚዕኒ። ካብኡ ንላዕሊስ ክገብሩ ኣይክእሉን ነይሮም። ምስቲ ዘሎ ምቁፅፃር፣ ምስቲ ዘሎ ናይ ሜንተርስ፣ እንታይ እዮም ዝበሃሉ እዞም ሒዞሞም ዝኸዱ ሰባት? ኦኬ፣ እቲ ማይንደርስ። ዝኸድዎ ማይንደርስ እየ ገይሮምሎም ሒዞሞም ይኸዱ። ንሶም ዝበልዎም እዮም ዝስእሉ ገለመለ። ስለዚ ካብኡ ንላዕሊስ ዋላ ሓንቲ ክገብሩ ኣይምኸኣሉን ዝብል ርእይቶ እዩ ዘለኒ። ግን ናይ ብሓቂ ፅቡቕ ነይሩ። ስርዓት እንታይ እዩ ይሓስብ ነይሩ ንዕኦም ፍቓድ ክህቦም ከሎ ግን ንሳ እያ ቁሩብ ንዓይ ተደናግረኒ። እንታይ እዮም ዝፅበዩ ነይሮም፣ እንታይ ክረኽቡ ኢሎም እዮም ኣእትዮሞም ዝብል ሕቶ ኣነ ብነፍሰይ መልሲ ይረኸብኩሉ ክሳብ ሕጂ። ኦኬ፣ ኖኤል? እወ፣ እታ ርእይቶይ እውን ካብ ናይ ረድኢ ኣይትፍለን እያ። ግን እንታይ ነይሩ፣ ምናልባት ኣብቲ ናይ ሚሌኒየም ዴቨሎፕመንት ጎልስ ኤሪትራ ሪኣቶ ዘላ ወይ በፂሓቶ ዘላ ደረጃ ዝነኣድ ደረጃ እዩ እንድዩ ዝበሃል። ሕጂ ብዛዕባኡ ክዛረቡ፣ ሆስፒታላት ከርእዩ ገለ እዩ ነይሩ ክኸውን ዝኽእል እቲ ሓደ ካብቲ ምኽንያት። ሕጂ ኣነ ኣብዛ ጉዳይ ከማን ሓቂ ክኸውን እቲ ናይ ማተርናል ሞርታሊቲ ወይ ናይ ኣደ ዝወለዳ ሕፃናት ናይ ዕድመ ምንዋሕ ወይ ናይ ቆልዑት፣ እቶም ዝሞቱ ቆልዑት ቁፅሪ ምጉዳል፣ ምስ ተወልዱ ማለት እዩ። ኣብዚን ኣብዚን ከምዚ እንዳመሰለ መዳያት ምምሕያሽ ናይ ብሓቂ ኣርኣያ ተኮይና ኤሪትራ ተስፋ ገብር ሓቂ ክኸውን። ምክንያቱስ እቲ ህዝብና እዩ ዘድሕን ዘሎ። ግን ኣብቲ ኣሰራርሓ ከመይ ጌርካ ነዚ ጉዳያት ትዕቅን፣ መን እዮም ተዋሳእቲ ኣብዚ ጉዳይ እዚ ክትርኢ እንከለኻ ግን ምናልባት ቁሩብ ጥርጣሬ የጠራጥረካ ነው። ሕጂ ሓደ ካብኡ እንታይ እዩ እቲ ቁፅሪ ወይ እቲ ዴታ ዝወፅእ ኩሉ ግዜ ካብ መንግስታዊ ትካላት እዩ ዝወፅእ። ዋላ ሓደ ዘይመንግስታዊ ኣካል ወይ ትካል የለን ኣብዚ ጉዳይ እዚ ዝዋሳእ። እሞ ከዓ ነቲ መንግስቲ ዝብሎ ዝህቦ ዘሎ ሓበሬታ በቲ ናቶም ካልኣዊ ሓበሬታ ገይሮም ክድግፍዎ ወይ ክነቕፍዎ ዝኽእሉ ማሕበራት ወይ ዘይመንግስታዊ ማሕበራት የለዋን ኣብቲ ዓዲ እቲ። ሕጂ ምናልባት ምዚ ክትሪኦ ከለኻ ቁሩብ እምበርዶ ሓቂ እዩ ብለካ፣ ኣብ ሕቶ ምልክት እዩ ዘሎ ማለት እዩ። ግን በቲ ሓደ ሸነኽ ከዓ UNDP ወይ ዩናይትድ ኔሽንስ ከዓ ነቲ ቁፅሪ ይቕበልዎ። ግን ናቶም ምቕባል ከዓ ከመይ፣ ማለት ናይዚ ጉዳይ እዚ ክኢላ ኣይኮንኩን፣ ሶ ምናልባት ኣስፊሐ ኣብዚ ክዛረብ ኣይክእልን። ግን ከም ሓደ ተዓዛቢ ክሪኦ ከለኹ ግና ቁሩብ እቲ ቁፅርታት ካብ ሓደ መበገሲኡ እንተ ደኣ ኮይኑ ወይ ካብ ሓደ ኣካል ጥራሕ እንድሕር መፀካ ኣሎ ኮይኑ ክሳዕ ክንደይ ሓቅነት ህልዎ ኢልካ ትቕበሎስ ንባዕሉ የጠራጥር እዩ ማለት እምበር እታ ፕሮግራም ብፕሮግራማ ግን I think እቲ ኩሉ ንፈልጦ፣ እቲ ንሕና ንፈልጦ ንሰምዖን ንዓለም ነጊራትልና፣ እቲ ስእሊ እቲ ወፂኡ ኣሎ። እዋ፣ ደሓን እተው። ገይሮም። ኦኬ። ሕጂ ኣብዚ እዋን እዚ ቁሩብ ዝቀላቐል ዘሎ ዜናታት እንድሕር ሃልዩ ኣብዚ ናይ ዩሮፒያን ዩኒየን ናቶም ናይ ፖሊሲ ምቕያር ምስ ኤርትራ ዳርጋ ምትዕራቕ በሎ፣ ማዕረ ናብ ኤይድ ምሕጋዝን ናብኡ እዩ ዘብል ዘሎ። ሕጂ ምኽንያት ናይዚ ከዓ ነቲ ናይ ዋሕዚ ናይ ኤርትራውያን ናብ ወፃኢ፣ ናብ ሰሃራ፣ ናብ ዘየድሊ ቦታታት ሃፂሉ ዝወፅእ ዘሎ ኤርትራዊ ሲ ንናቱ ህይወት ንምምሕያሽ እውን ክኸውን ይኽእል እዩ። ከምኡ ከዓ ዝበሃል ሪፖርትስ ኣሎ። ኣብ ሪሰንትሊ ፓብሊሳይዝ ዝኾነ ነገራት ማለት እዩ። ብኣኹም ወገን ከምዚ ዓይነት ሓገዝ ነቲ ህዝቢ ካብዚ ዘለዎ ጭንቀት ከውፅኦ ዶ ይኽእል ትብሉ? ኮምፕሊትሊ ነቲ መንግስቲ ካት ኦፍ ጌርካ ካብ ሓገዝ ኣሊኻ ዶ ሓይሽ? እንታይ ትብልዎ ነዚ ዝመፅእ ዘሎ ዜናታት ስኒ ከመይ ኢልኩም፣ እንታይ ኢኻ ሓሲብካ እስኻ እስከ፣ ኖኤል፣ ነዚኣ ምስ ሰማዕካ? እዋ፣ እንታይ ድዩ ኣብዚ ኣሰራርሓ ናይ ኣውሮጳዊ ሕብረት ክከታተሎ ዝፀንሐ ሰብ፣ እቲ ዝበሃል ወይ እቲ ዝውረን እቲ ዝኸውንን ኩሉ ግዜ ሓደ ኣይኮነን። ሕጂ እንታይ እዩ፣ እንተ ደኣ ናይ ብሓቂ ገንዘብ ከም ዝሂብናስ እቲ ስደት ከነጉድሎ ንኽእል ኢና ዝብል እምነት ኣለዎም እንተ ደኣ ኮይኑ፣ ነቲ ኩነታት ኣፀቢቖም ዋላ ሓንቲ ይፈልጥዎን እዮም ማለት እዩ፣ ዋላ ሓንቲ ይተረድእዎን ኣለዉ ማለት እዩ። ኣብቲ ሶሪ፣ ካብቲ ዘንበብክዎ ኣነ ነቲ ህዝቢ፣ ነቲ መንእሰይ ብፍላይ ኣብ ውሽጢ ኤርትራ ዘሎ ናይ ስራሕ ኦፖርቹኒቲ፣ ናይ ትምህርቲ ኦፖርቹኒቲ ንምፍጣር እሞ ኣብ ዓዶም ኮፍ ክብል እዩ እቲ ናቶም ኣተሓሳስባ ከምቲ ዝተረዳእኒ። እወ፣ እዚ እቲ ሪፖርት ዝኾነ ዘረባ እንድዩ። ከምዚ ሎም እንዲ ዝበሃል ዘሎ። ኣብቲ ክሳይ ተሪእናዮ ንኣብነት ግን ምልስ ኢልና ተሪእናዮ 2009 ንኣብነት፣ ኣውሮጳዊ ሕብረት 122 ሚልዮን ንኸውን ዩሮ ይኸውን መዚዙ ነይሩ ንኤሪትራ። ንሱ ኸዓ ኣብ ዴቨሎፕመንት ኤድ፣ ዴቨሎፕመንት ኤድ ማለት ከዓኒ ነቲ ስርዓት ምሕጋዝ ዘይኮነስ ነቲ ንህዝቢ ክጠቅም ዝኽእል እዩ ኣብ ዝበሃል ፕሮጀክትታት ዝውዕል መደባት እዩ ነይሩ። ግን ዋላ ከምኡ ኢሎም የፅድቑ ደኣ እምበር ኣብ ግብሪ ዳርጋ ኣይከደን፣ መብዛሕትኡስ ኣይከደን። ምክንያቱ እቲ ባይታ ኣየፍቅድን እዩ ኣብ ከምዚ ዓይነት ስራሕ እቲ ኣውሮጳዊ ሕብረት ይኹን ወይ ካልኦት ክዋስኡ እሞ እቲ ዝድግፍዎ ዘለዉ ስራሕ እሞ ክቆፃፀሩ ገለ መለታት ሲ እቲ ሃዋህው እውን ኣየፍቅድን እዩ። ሕጂ እንታይ ከኣ ኣሎ፣ በቲ ሓደ ሸነኽ ክንሪኦም ከለና ከዓኒ ኣውሮጳዊ ሕብረት ሓደ ፀቕጢ መፀ ኣሎ። ንሱ ከዓ እንታይ እዩ? ቁፅሪ ስደተኛታት ኤሪትራውያን ኣዝዩ በዚሑ ኣሎ። ገለ ክግበር ኣለዎ ዝብል ፀቕጢ መፅእ ኣሎ ማለት እዩ፣ ካብቲ ህዝቢ፣ ካብቶም መንግስታት፣ ከምኡውን ካብቲ ሚድያ ማለት እዩ። ሕጂ ነዚ ገለ ነዚ ንምዕጋት ገለ ገብሩ ከም ዘለዉ ክረኣዩ ኣለዎም። ሕጂ ናብዚ መስርሓት እዚ ዝበሃል ዘረባታት ኣሎ፣ ዝመልቕ ፅሑፋት ኣሎ፣ ገለ መለታት ኣሎ። እቲ ናይ ፖለቲካ ፀወታ እንድዩ፣ ክንደይ ንርኢ ንኸውን ኢና ከምኡታት። ግን እታ ሓንቲ ክሃድሙላ ዘይክእሉ ኣውሮጳዊ ሕብረት እንታይ ኣላ? ሕቶ ናይ ሰብኣዊ መሰላት ሓደ ካብቲ ዓንኬላት ወይ ካብቲ መሰረታዊ እምንቶታት ናይ መስርሕ ናይ ኣውሮጳዊ ሕብረት እዩ። ነዚ ጥሒሶም እንተ ደኣ ዝኸዱ ኮይኖም ብተሓታትነት እውን ክሕተቱ ይኽእሉ እዮም። ድሓር ብዙሕ ጨንፈራት ናይቲ ኣውሮጳዊ ሕብረት ከኣ ኣሎ፣ እዚ ተሓታትነት እዚ ክለዓለሉ ዝኽእል። ሕጂ ምናልባት እቲ ዲቴይልስ ምስ መፀ እቲ ፕራክቲካሊ እንታይ ማለት ምዃኑ እቲ ዝብልዎ ዘለዉ ኣብቲ ናቶም ፕሮጀክት ፕላንስ ወፂኡ ከምዝን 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 ምስ በልዎ ምናልባት ሽዕኡ እቲ ጭብጢ ተሒዝና ምዝራብ ይሓይሽ ይኸውን። ሕጂ ግን ቁሩብ ኣብቲ ናይ ሚድያ ፀወታ፣ ኣብቲ ናይ ኤክስፔክቴሽንስ ናይ ምሕላው ወይ ገለ ንገብር ኣለና ናይ ዝብል ክሳይ ምርኣይ ስእሊ ንክትህብ ዝግበር ብዙሕ ፈተነታት ክህሉ ስለ ዝኽእል ምናልባት ነቲ ናይ ሓቂ ስእሊ ኣየርእየና ንኸውን እዩ እሞ ምናልባት ኣብቲ ፅሑፍ መፂኡ እቲ እንታይ ይገብሩ ኣለዉ ንርአ እሞ ድሓር ካብኡ ይሰርሕ ድዩ ይሰርሕን እንታይ ይገብሩ ኣለዉ ብዛዕባኡ ምዝራብ ሽዑ ዝያዳ ክስታይ ይህልዎ ኸውን። ገለ ትርጉም። ኦኬ፣ ኦኬ። ረዲ? ኣነ እውን ኣብዚኣ ካብዚ ናይ ኖኤል ዝበሎ ዝፍለ ርእይቶ የብለይን። ናይ ብሓቂ ኣውሮጳዊ ሕብረት ሲ ነቲ ስርዓት ሲ ነቲ ህዝቢ ከም ጅሆ ሒዝዎ ከም ዘሎ፣ ከም ራንሰም እዮም ዝኸፍልዎ ዘለዉ ገለ ለውጥታት ክገብር፣ ግን ስርዓት ይኣብይዎም ማለት ሲ ለውጢ ምግባር እምበር ዩሮፒያን ዩኒየን ብዙሕ እዩ ፈቲኑ። ሕጂ ኣብ ልዕሊ እቲ ናይ ስደተኛታት ምብዛሕ ናይዘን ማይኒንግ ካምፓኒስ ፀቕጥታት እውን ኣለዎም ከም ኤውሮጳውያን። ምክንያቱ ንሕና ክንሰርሕ ደሊና ኣለና፣ እዚ መንግስቲ እዚ ምስኡ ገለ ግበሩ ዝብል ሎቢታት እውን ኣሎ። ሕጂ ብኩሉ እዩ ታሽሙ ገይርዎም ዘሎ፣ ብኩሉ እዩ ዓቕሎም ፀቢብዎም ዘሎ ገለ ክገብሩ። ስደተኛታት ክጉዱ ደልዩ ኣለዉ፣ እተን ካምፓኒታት ከይደን ኣብኡ ክሰርሓ ደልያ ኣለዋ። ግን ብዙሕ ፀገማት ከ ኣለዎን፣ ብናይ ሂውማን ራይት ብገለመለ ክክሰሳ ኣይደልያን እየን። ገሊአን እውን ኣይፍቀደንን እዩ ኣብኡ ከይደን ክሰርሓ። ስለዚስ እንድዒ ከመይ እዮም ክገብርዎ ዝኸውን ኣይመስለንን። I hope not። ስለዚስ ምክንያቱ እቲ ዳርጋ ናይ ዓቕሊ ፅበት እያ ማለት እዩ። ዓቕሎም ፀቢብዎም ኣሎ። ድሓር ከዓ ፀገም ዘሎ ከዓ ንሕና ከዓ ከም ኤርትራውያን ሓደ ኦልተርናቲቭ ክኸውን ዝኽእል ሓይሊ ነቕርብ የለናን። ናትና ድኽመት እውን ናይ ሂውማን ራይትስ ቫዮሌሽንስ ዌል ሪኮርድድ ከሎ፣ ኦኬ፣ እንታይ እቲ ኦልተርናቲቭ ዝብል ሕቶ ከቕርቡልና ከለዉ ወይ ከዓ ክቐርብ ከሎ ኣብ ዩሮፒያን ፓርላመንት እቲ ኦልተርናቲቭ ከምዚ እዩ ክብል ዝኽእል ኤርትራዊ ክሳብ ሎሚ ኣይተራእየን ዘሎ። ኦልተርናቲቭ ማለት፣ ኦልተርናቲቭ ማለት፣ ሶሪ፣ ነዚ ስርዓት እዚ፣ እዚ ስርዓት እዚ ምስ ወደቐ ማለትካ ድዩ? ከውድቆ ዝኽእል ወይ ምስ ወደቐ። It goes hand in hand። ስርዓት እዚ እንድሕር 100 ካብ 100 ክቃወምዎ ኮይኖም ወይ ከዓ ዲል ኣይንገብርን ኢና እንድሕር ኢሎም፣ ኣብ ዓመት ኢሎም ክመፅእ ዝኽእል ሓይሊ ክህሉ ኣለዎ። ፕሮሚሲንግ ሓይሊ፣ ተቐባልነት ኣብ ህዝቢ ዘለዎ፣ ነቲ ኩነታት ከረጋግእ ዝኽእል ሓይሊ ክህሉ ኣለዎ። ኦልተርናቲቭ ግን ክሳብ ሕጂ የብልናን። ሕጂ ፈትዮም ከይፈተዉ ሲ ምዚ ስርዓት እዚኦም ዲል ክገብሩ ዘለዎም። ሕጂ እቲ ዴቨሎፕመንት ኤይድ ድዩ ወይስ ካልእ ዓይነት ሓገዛት ክህብዎ ከለዉ ከምዚ ካሮት ኤንድ ስቲክ እዩ። ኦኬ፣ እዚ ክንበካ ኢና፣ ከምዚ ግበር። ሕጂ ንሱ እቲ ስርዓት ኣብ ኤርትራ ዘሎ እዩ ዝዓብዩ ዘሎ እምበር፣ ከምዚ ንሪኦ ዝበሎ 2009 120 ሚልዮን ዴቨሎፕመንት ኤይድ ሰሊዖም ሙሉ ነይሮም። ክሳብ ክንደየናይ እዩ እቲ ገንዘብ እቲ ተጠቂምሉ? ምክንያቱ እንድሕር እቲ ኤይድ እንድሕር ተቐቢልዎ ሲ ኣብ ባይታ ገለ ለውጥታት ከርኢ ኣለዎ። እሱ ከዓ የርኢ የለን እምበር፣ ብዚ ናይ ኤውሮጳ ሕብረት ይኹን ዩሮፒያን ጋቨርንመንት ሲ ድልየት ኣለዎም ነቲ ስርዓት እዚ ከመሓይሽዎ፣ ኮንስቲትዩሽን ግበር፣ እሱራት ፍታሕ፣ ገለ መለ እንዳበሉ ይፈታትንዎ ኣለዉ። ግን ንሱ ነቓፅ ስርዓት ስለ ዝኾነ እዩ ኣብይዎም ዘሎ። ኦኬ፣ ኣቐድም ኣቢልካ ብዛዕባ ናይ ማይኒንግ መንሽን ጌርካ እሞኒ ናይ መወዳእታ ሕቶና፣ ቢሻ ማይኒንግ መን እዩ ጥቂዕዋ? ትፈልጡ ዲኹም ክልቴኹም? ካብ ክልተ እዋ፣ ሓንሳእ ብሰማይ ይበሃል፣ ሓንሳእ ብምድሪ ይበሃል። እንታይ እሞ ክንብሎ ኢና? ግን እቲ ንዓይ እታ ኩነታት ተነፅረለይስ እንታይ እያ? ኣብ ፍትሓዊ ዝኾነ ሃዋህው ስለ ዘይትሰርሕ ዘላ ከምዚ ዓይነት ፀገማት ከጋጥም ኣይገርመካን እዩ፣ ወይ ከምዚ ዓይነት ኩነታት ከጋጥም ኣይገርምን እዩ። ግን መን እዩ? ኢትዮጵያ ድያ? ተቃወምቲ ድዮም? ቫንዳሊዝም ድዩ? ከምቲ ንሶም ዝብልዎ ዘለዉ፣ ምናልባት ብዙሕ ንፋስ እንድዩ ዘሎ ሕጂ ኣብዚ ጉዳይ እዚ። ነፍሲ ወከፈን ከዓ ነናተን ትንተና ክመፅእ ይኽእል እዩ። ሕጂ ኣብ መወዳእታ ዘይብሉ ትንተና ክንኣቱ ኢና። ስለዚ ምናልባት ኣነስ እንታይ ምበልኩ፣ እታ ኩነታት እታ ዜና ክሳዕ ትፃረ እሞ መን ገይርዋ ንፈልጥ ተፀቢና ሽዕኡ ተረኣናዮ ምሓሸ ምበልኩ። ግን ዝኾነ ኮይኑ ግን ነፍሱን ከምዚ ዓይነት ጉዳይ ከጋጥም እንከሎ ምናልባት እቲ ኣብ ኤሪትራ ዝገብርዎ ዘለዉ እሞ ከዓ እቲ ኩሉ ሕቶታት ተላዒሉ ዘሎ ብዛዕባ ናይ ስሌቨሪ ጉዳይ፣ ናይ ሃገራዊ ኣገልግሎት ዘለዉ ናብኡ ዝሰርሑ፣ ናይ ኣብቲ ሕግን ፍትሕን ዘይብሉ ፖለቲካዊ ሃዋህው ኬድካ ከምዚ ዓይነት ኢንቨስትመንት ምስ ሓደ ካብቶም ዓመፅቲ ተባሂሎም ዝፍለጡ ስርዓታት ኮይንካ ክትሰርሕ፣ ሕቶ ምልክት ኣብቲ ናቶም ቦርድ ኦፍ ዳይሬክተርስ ከልዕል ተስፋ ገብር። እሞ ከዓ እዚ ኣጋጣሚ ተጠቂሞም ከዓ ንሳቶም ኣብቲ ኩነታት ናይ ንክመሓየሽ ምስቲ ህዝቢ ኮይኖም እቲ ኩነታት ዝመሓየሸሉ ኩነታት ክመፅእ ኣብኡ ተሳትፎኦም ከዛይዱ ተስፋ ገብር። ኦኬ፣ ረዲ ትፈልጥ ዲኻ ቢሻ መን ሃሪምዋ? ኣይፈልጥን እየ መን ከም ዝሃረማ። ኣንዳ ካባኻ እንድያ ተስፋይ ነይረ። እቶም ዝሃረምዋ ጥራሕ እዮም ዝፈልጡ። ግን ከምዚ ኖኤል ዝበሎ፣ እዚ መጥቃዕቲ እዚ ሲ ኣነ ግዜ ወሲዱ ማለት ሲ ብዘይከውን ዝሰርሑ ዘለዉ፣ መንእሰያትና ኣብኡ ጉልበቶምን ገለመለን እንዳጥፍኡ ዘይክፈልሉ ኩነታት እዩ ዘሎ። ስለዚስ ገለ ዓይነት መጥቃዕቲ ክትርኢ ሲ ትፅበ ኢኻ። እታ ኮንፊውዝ ዝያዳ ትገብራ ዘሎ እንታይ እያ? ኢትዮጵያ እያ ሃሪማቶ ገለ ዝበሃል ወሬታት ኣሎ። ክሳብ ሕጂ ከዓ ካልእ ክሌም ዝገበሮ የለን ዋላ ኢትዮጵያ። እንድዒ ጌጋ ክልኣለይ እምበር ዋላ እቲ ስርዓት እውን ሪፖርት ዝገበረ ይመስለንን ከም ዝተሃርመ ኔፍሱን። ኣይገበረን። ኣይገበረን። ስለዚስ ስፔኩሌሽን ይኸውን። ኔፍቱን ግን ኣብ ሓደ ታሽሙናቶም ኣክት ኦፍ ቫንዳሊዝም፣ ቫንዳሊዝም ትግርኛ እንታይ ዝበሃል? ኖኤል ሓግዘና። ኖኤል ሓግዘና። ትግርኛ እንታይ? ፀይቂ ስራሕ ድዩ ዝበሃል? እወ፣ ከምዚ፣ ያ፣ ከምኡታት ትምኸውን። ከምኡ ኣሎ ኢሎም። ግን ብዝኾነ ኮይኑ መን ገይርዎ ብዘይገድስ ንዓይ መጥቃዕቲ ኣብ ልዕሊ ኔፍቱንን ኣብ ልዕሊ ህግደፍን ገይረ ዝወስዶ። ገሊኦም ምስ ምሻለኪ ልኡላውነት ናይ ሃገር ገለ መለ ተኣሳሲሮም ዝዛረቡ ኣለዉ። ንዓይ ግን ልኡላውነት ናይ ሃገር ኣይኮነን እዚ። መጥቃዕቲ ኣብ ልዕሊ ኔፍቱንን ኢትዮጵያ እንድሕር ኮይና፣ ኣብዚኣ ጠጠው ከብለካ፣ ኢትዮጵያ እንድሕር ኮይና እቲ ኣሃራሚት ፎር ዲስካሽን ሴክ ማለት እዩ፣ ንክንዛረብ በቲ ናይ ልኡላውነት። ኢትዮጵያ እንድሕር ኮይና ሃሪማ ነፈርታ ሰዲዳ ግን ናይ ልኡላውነት ሕቶ ኣይኮነን እዚ? እሞ ናይ ልኡላውነት ሕቶ እዩ። ልኡላዊት ሃገር እንድሕር ጥሒሶም ኣትዉ ስለ ዘለዉ። ጥሒሶም ቅድሚ ሕጂ እኮ ኣትዮም እዮም። ክልተ ሰለስተ ግዜ ኣትዮም እዮም። 18 ኪሎ ሜትር ውሽጢ ኣቲና ሃሪምና ኢሎም። ኦኬ፣ ዝኾነ ግብረ መልሲ ነበረን ካብቲ ስርዓት። ዋላ እውን ድሕሪ ንሶም ሃሪምና ምባሎም እዮም ተዛሪቦም። ሕጂ እዛ ናይ ቢሻ ኣብቲ ንዕኦም ዝሕሞም ስለ ዝኾነት ናይ ልኡላውነት ሕቶ ጌርካ ክትወስዶ ንዓይ እንድዒ ከምኡ ጌረስ ኣይወስዶን እየ ኣነ። ኖ፣ ኖ፣ ንሱ እኮ በትን በትን ክኸውን ይኽእል እንድዩ፣ ወላ ናይ ኢትዮጵያ እውን ከይትኸውን ትኽእል እያ። ናይ ቅድሚ ሕጂ ሰለስተ ግዜ ዝተገብረ እውን ናይ ልኡላውነት ሕቶ እዩ። ንኤርትራ ብዘይገድስ ኢትዮጵያ፣ ህግደፍ ድዮም ተደፊሮም ዋላ ህዝቢ ድዩ ተደፊሩ፣ ናይ ልኡላውነት እዩ ስቲል። ሕጂ ድማ ብሻ ማይኒን እንድሕር ኮይና፣ እንድሕር ተሃሪማ፣ እሞ ከዓስ ኢትዮጵያ እንድሕር ሓሊፎማስ፣ እቲ ንዓኣ እየ፣ እቲኣ ናይ ልኡላውነት ምድንጋር ከይተምፅእ ድሓር ኢለ እየ። ንሳ ሜይቢ ብውሽጢ እንድሕር ኮይኑ ዋላ ሓንቲ እቲ ናይ ኣፕራይዚንግ ክኸውን ይኽእል እዩ፣ ናይ ህዝቢ ካልእ ኢንዲኬሽን ክኸውን ይኽእል እዩ። እንድሕር ኢትዮጵያ ብነፋሪት ኮይና ግን፣ እዚኣ ግን ብወገነይ ልኡላውነት ምበልኳ። እንድዒ ከዓ ኖኤል እንታይ ምበልካ ኣብዚ? እዋ፣ እሳ ደኣ ኣብዛ ስፔኩሌሽን እንደ ንዛረብ ኣለና ደኣ ኮይና። ብዙሕ ክዛረብ ዘይደለኹ ኮይነ እምበር፣ ሓንቲ ሃገር ንሓደ ነፃ ሃገር ናታ ናይ ኣየር ክልል ድዩ ዋላ ካልኣ ድዩ ጥሒሳ መጥቃዕቲ እንድሕር ገይራ ናይ ልኡላውነት ሕቶ እዩ ናይ ግድን። ብዓይኒ ሕግስ ከምኡ እዩ ዝረአ። ግን ከም ዝበልናዮ ሲ እንታይ ከም ዝኾነ ስለ ዘይንፈልጥ ምናልባት ብዙሕ ክሳይ ተዘይበልና ይሓይሽ ምበልኩ ኣነስ። ኦኬ። ኦኬ፣ ቀኒለይ ኖኤል፣ ረድኢ፣ ብጣዕሚ እየ ዘመስግነኩም። ቀኒልና። ኦኬ፣ ቀኒልና ፌሩዝ። I didn't watch the recent programme Inside Eritrea on the BBC because a resident Eritrean had said so. I actually wanted to watch it, and in fact, I recorded it for her because she was at one of her meetings or the other, commanding the universe from our kitchen. I grew up with these meetings and I've grown to be fascinated by them and the people who come and sit and discuss Eritrea well into the night. But that's for another time. Here, I'm going to tell you about the BBC programme. In September 2004, when I was 8, Jonah Fisher of the BBC filed his last report on Eritrea. This very last one started with his flight out. Fisher described how, as the only Eritrean correspondent, his position had been tightly scrutinised, and over the last month it had become tenuous. This was following an altercation between the then Information Minister, who has since defected, accusing Fisher of racist reporting and telling him that he was being closely monitored, including his phone calls and emails. Soon after that, of course, all the doors were shut on Fisher, and he was eventually summoned to government offices and told to leave Asmara in 3 days. He was lucky. Some journalists were finding themselves in incommunicado detentions throughout the city. Some are even said to have died in jail since. Since 2001, when all independent newspapers were banned and their journalists and proprietors were disappearing, the government has monopoly over all information in Eritrea and about Eritrea. Human rights reports are pieced together from accounts of refugees and snatched pieces of information from visitors out of the country. On the other hand, the government churn out propaganda oodles of it in an effort to salvage international reputation, and that effort has been redoubled since the spotlight on human rights violations intensified with the mandate of the UN Special Rapporteur and now the Commission of Inquiry. And so, in an effort to create a bit of credibility and gain much needed aid that the regime invited, quote and unquote, the BBC to be a sort of an extension to its propaganda tool, but one that the government hopes will have a bit more clout internationally. Listen, I'm not sure what the BBC were hoping to cover, but the Eritrean regime was carefully choreographed and script play acting was plain to see. Clapping and ululating women in their wedding attire were drafted to play social workers, and of course, they were happy to talk about the services that were provided. No one bothered to ask about them, about how it was used, or how they wanted other services to work, or if they wanted other services. Here is something that was said time and time again. Medical treatment was free. But why wouldn't it be? The building was built on free labour, the doctors are paid next to nothing, and the medicines are probably donated by UNICEF. What would people be paying for if they did? Anyway, things were going quite well until someone forgot to get rid of a group of young people who fitted perfectly the description of many accounts from national service recruits who are regularly used for provision for free labour on private building projects for officials. And lo and behold, here were uniformed young people doing precisely that. In the backdrop, as the BBC were quickly shooed off to go film another hospital, with the chart showing that they had met 100% of their targets. The regime nearly got away with it, and Eritrea was looking more like the UN posters than the country whence countless refugees flee every month. Even the UNDP rep was at hand to attest that, comparing Eritrea to the worst case scenarios of Africa and claiming they were doing far better. No one stopped to ask, but what about comparing Eritrea to the dreams and aspirations for the thousands that died making their Eritrean dream a reality? How about the dreamers of the barefoot doctors in the longest hospital in the world, a cave in the middle of a battlefield performing surgery? How does that current day Eritrea compare to that dream? Alas, let me finish by answering my own questions. Eritrea has become a cemetery for its own dreams. The meagre achievements that are amplified umpteenth times to give the regime an opportunity for rehabilitation are actually pale comparison to what was possible in the country before Isaias Afwerki decided to turn the country into a giant prison from which everybody dreams about fleeing. Eritrean mothers, those fathers, husbands, brothers, and soon children leave the country in their droves every single month, have a right to more than embellishing a decaying regime's proxy achievements. እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ ናይ ሎሚ መደብና በዚ ዛዚምና ኣለና። ኣብ ዝመጽእ ዘሎ ሰሙን ብኻልእ መደባት ስጋብ ንራኸብ። ልዋም ቅነ።